ብዛዕባ እተን ኣብ መንደቕ ዝተሰቐላ 10 ቀጠልያ ወይ ቆጻል ጥርሙዛት ቅኒት ዘይፈልጥ የለን ምባል ይከኣል እዩ። እዚ ቅኒት እዚ ቀሊልን ተደጋጋሚ ስሕበትን ዘለዎ ብፍላይ ድማ ካብ ኣፍ ቆልዑ ዘይጠፍእ ናይ ህፃናት መዝሙር እዩ። እዛ ብዙሓት ህፃናት ካብ ኣፎም ዘይፈልይዋ ጥዕምትን ኣዝያ ሰሓቢትን ዝኾነት መዝሙር ግን ካበይ መፂኣ? ከመይ ኢላኸ ኣብ መላእ ዓለም ክንዲ ዝኣክል ተፈታዊት ናይ መዋእለ ህፃናት መዝሙር ኮይና? 10 ቀጠልያ ጥርሙዝ ብውሕዱ ካብ መጀመርታ መበል 20 ክፍለ ዘመን ኣብ እንግሊዝ ከም ዝተጀመረሉ ዝንገር ባህላዊ ናይ ህፃናት መዝሙር እዩ። ኣብ ዓዲ እንግሊዝ ከም ዝተጀመረ ዋላ እኳ እንተተነገረ ብዕሊ እቲ ትክክለኛ መበገሲኡ ዘይፍለጥ ከም ብዙሓት ናይ መዋእለ ህፃናት ቅኒታት ቅድሚ ምፅሓፉ ንነዊሕ እዋን ብኣፍ ዝተመሓላለፈ ክኸውን ከም ዝኽእል ይሕበር። እዚ ቅኒት ወይ መዝሙር መብዛሕትኡ ግዜ ኣብ ኣብያተ ትምህርቲ እንግሊዝ መሰረታዊ ምጉዳልን ህርመትን ንምምሃር ይጥቀሙሉ ነይሮም። ነፍሲ ወከፍ ጥቕሲ ካብ 10 ናብ 1 ቁልቁል ይቑፀር ነበረ። ንህፃናት ድማ ብዘዘናግዕን ብሙዚቃዊ መንገድን ከመይ ገይሮም ከም ዘጉድሉ ይምህርዎም ነበሩ። እቲ ኣቃውማ ቀሊል እዩ። ንነፍሲ ወከፍ ካብተን ጠቕላላ ጠራሙዝ ሓንቲ ጥርሙዝ ብምውዳቕ ተጀሚሩ በታ ናይ መጨረሻ ዝቐረየት ጥርሙዝ ትውዳእ። እዚ ድማ ንህፃናት መሰረታዊ ክእለት ቁፅሪ ንምህናፅ ይሕግዞም። 10 ቀጠልያ ጠራሙዝ ኣብዚ ሕዚ እዋን ኣብ ማእለያ ዘይብሎም ናይ ህፃናት ዩቱብ ቻናላት ኣኒሜሽን ተኸታተሊ ፊልምታትን ትምህርታዊ ኣፕሊኬሽናትን ተዘርጊሓ ትርከብ። ንመብዛሕቲና ድማ ናብ ግዜ ቁልዕነትና ትመልሰና ፅብቕቲ ናይ ህፃናት መዝሙር እያ። እዚ ብውሕዱ ቆልዑት ኮይና ካብ 1 እስካብ 10 ምጉዳል ናይ ሒሳብ ስሌት ዝተምሃርናላ ንምንታይ እያ ብሃንደበት ትዝ ኢላትኒ? 10 ቀጠልያ ጠራሙዝ ኣብ መንደቕ ተሰቒለን ሃንደበት ሓንቲ ወዲቓ እንትትስበር ትሽዓንተ ይቐርያ እናበለት ዝቕፅል መዝሙር እስኪ ንድሕሪት ተመሊስና ነስተንትና። ፈለማ ግን ኣብዚኣ ሕቶ ኣላትኒ። ንምንታይ ኢና በታ ፈላመይቲ እትወድቕ ጥርሙዝ ጀሚርና 9 ጠራሙዝ ክሳብ ወዲቐን ተሰይረን ዝውድኣ እናሰሓቕናን እናንጨብጨብናን ሴርና ንውድአን? ንምንታይ ኢና ኸ ናይተን ጠራሙዝ ውድቀትን ስብራትን ዘሐጉሰናን ዘጨብጭበናን? ምናልባት ቁልዕነት ዶ ይኾን? እሺ ምናልባት ኸ ከምቲ ዝሓሰብናዮ እታ ጥርሙዝ ተዘይተሰበረት እተን ጠራሙዝ ኸ እንታይ ይስምዐን ይኾን? እታ ፈላመይቲ ጥርሙዝ ምስ ተሰበረት እተን 9 ጠራሙዝ ሕዚ ናተይ ተራእዩ ኢለን ይሓስባን ይፈርሓን ዶ ይኾና? ሕዚ ኮይና ብጣዕሚ ብዙሕ ሕቶታት ክነልዕል ንኽእል ኢና። እስኪ ካብ ግዜ ቁልዕነትና ወፂና ሕዚ ዘለናሉ ኩነታት ንመልከት። ብውድቀት ናይ ሓንቲ ጥርሙዝ ዝስሕቁን ዘጨብጭቡን ውሕዳት ኣይኮኑን። ብዙሓት ሰባት ብውድቀት ካልኦት ሕጉሳት ዝኾኑሉ ኩነታት ንዕዘብ ኢና። እዞም ሰብ ክወድቕ ተሎ ምርኣይ ዘሐጉሶም ሰባት ዘይውሕስነትን ትሑት ርእሰ ምትእምማንን ዘለዎም ቅንዕን ቂምን ዘለዎም ኣብ ውድድርን ንሕንሕን ዝተመለ ኢንቫይሮመንት ዝነብሩ ብኻሊእ ምኽንያትን ክኾን ይኽእል እዩ። እዚ ብውድቀት ደቂ ሰባት ናይ ምሕጓስ ባህሪ ምናልባት ካብተን 10 ቀጠልያ ጠራሙዝ ዶ ተማሂርናየን ንኾን? ምክንያቱ ሰብ ዝህነፅ ኣብ ግዜ ቁልዕነቱ እዩ። ኣብ ግዜ ቁልዕነቱ ዝተሃነፀ ሰብ ጽቡቕ ዝበሃል ስብዕና ሒዙ ይዓቢ። ስለዚ ብውድቀት ደቂ ሰባት ዘንጨብጭብሉ ምንም ዓይነት ምኽንያት የለን። ብዝኾነ ካብተን 10 ጠራሙዝ ሓንቲ ክንኮና ይግበረና። ምክንያቱ ካብኣተን 1 ጥርሙዝ እንተኮይና ሰባት እናንጨብጨቡን እናሰሓቁን ብሃንደበት ክንስበር ይገብሩና። ምስተሰበርና ድማ ንኽንፅገን ነዊሕ እዋን ክወስደልና ይኽእል። ኣረ ተሰቢርካ ምቕራይ እውን ኣሎ። ሓደ ዝገርመኒ ነገር ካብተን 10 ጠራሙዝ ዋላ እኳ እታ ናይ መጨረሻ ጥርሙዝ ከይተሰበረት ትቕረ ዘይምባልና እዩ። ብደሚቕ ጭብጨባን ዕልልታን ባዶ ይቐሪ እናበልና ንሕጎስ ንስሕቕ ኣይቆልዕነት። እቲ ዝገርም ግን ኣጨብጭብናን ስሒቕናን ዝሰበርናዮም ጠራሙዝ ተመሊሶም ዝወግኡና ንባዕልና እዩ። እቲ ረጊፅናዮ ዘለና መሬት በተን ዝተሰበራ 10 ጠራሙዝ እዩ መሊኡ። ስለዚ ክንጓዓዝ እንተለና ተመሊሱ ንባዕልና ይጎድአና። እንታይ ኸደሊና ነርና? ምክንያቱ ብናይ ካልእ ሰብ ውድቀትን ስብራትን እንዲና ንሕጎስ ዘለና መጨረሻና ከመይ ገይሩ ክጽብቕ? ስለዚ ብናይ ሰባት ውድቀት
ምሕጓስን ምንጭብጫብን በተን 10 ጠራሙዝ ከበቅዕ ይግባእ። ስለዚ ኣብ ግዜ ቁልዕነትና ሒሳብ ዝተምሃርናሉ መዝሙር ኣብ ግዜ ንእስነትና ግን ክንደግሞ የብልናን። ዋላ ሓደ ጥርሙዝ ወዲቓ ከይትስበር ኣንሕና እውን ብናይ ካሊእ ስብራት ምንጭብጫብ ጠጠው ነብል።